ሰላም፣ እዞም ኣቦ ተላለይዎም። ሓጂ ኣሙን ይበሃሉ። ዝነብሩሉ ቦታ ኣብ ሃገረ ኢራን እንትኾን፣ ን67 ዓመታት ዝኣክል ነብሶም ተሓጺቦም ኣይፈልጡን። እቲ ዝገርም እዚ ጥራሕ ዘይኮነስ፣ ሓሙሽተ ሽጋራ ብሓደ ግዜ እዮም ዝስሕቡ። ይገርም እዩ። چشم بزن بکش. بگم چیکار کنی؟ ሰላም ሰላም ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ንሎሚ ዝገርም ቪድዮ ኣሕጺረ ሒዘልኩም መጺአ ኣለኹ። ሰብስክራይብ፣ ላይክ እንዳግበርና ብሓባር ንጽናሕ። እዞም ሰብኣይ ምሉእ ብምሉእ ብዝበሃል ደረጃ ካብ ወዲ ሰብ ባህሪ ፍልይ ዝበሉ እዮም። ምናልባት ከምዚ ዝበለ ሰብ ኣሎ ኢልካ ንምሕሳብ ብጣዕሚ እዩ ዝኸብድ። ንስኻትኩም ከ ነብስኹም ከይተሓጸብኩም ክሳብ ክንደይ ክትጸንሑ ትኽእሉ? መልስኹም ኣብ ኮመንት ጸሓፉለይ። ዋላ እኳ ነዊሕ እዋን ከይተሓጸብኩም ተጸናሕኩም፣ ክንዲ ሓጂ ኣሙን ግን ክትጸንሑ ኣይትኽእሉን። ኣርባዕተ ነጥቢ። እዞም ኣቦ ንኣስታት 87 ዓመት ኣብ ኢራን ኣብ ዝርከብ በረኻ ዝነብሩ እንትኾኑ፣ ገዛ መንበሪ ዝበሃል ሃልይዎም ኣይፈልጥን። ዝነብሩሉ ድማ ጉድጓድ ፍሒሮም ልክዕ ከም እንስሳ ኣብቲ ጉድጓድ ይሓድሩን ዝምገብዎ ድማ ዝሞቱ እንስሳት እንትኾን፣ ከም ካሊእ ሰብ ዝበልዖ ጥዕንኡ ዝሓለወ ምግቢ ድማ ይጽየፉ። ካብ መጠን ዝሓለፈ ናይ ምስሓብ ወልፊ ዘለዎም እዞም ሰብኣይ ካብቲ ብፋብሪካ ዝስራሕ ሽጋራ ንላዕሊ ባዕሎም ብዝሰርሕዎ ሽጋራ ይረኽዑ። ብዙሕ ግዜ ድማ እዚ ሽጋርኦም ክስሕቡ ይረኣዩን። ብዙሓት ሚድያታት ብዛዕባ እዞም ሰብኣይ ብዙሕ ኢሎም እዮም። ሓጂ ኣሙን ንምንታይ ነብሶም ምሕጻብ ከም ዝፈርሑ እንትሕተቱ፣ "ተተሓጺበስ ክሓምም እየ" ዝብል መልሲ እዮም ሰንዚሮም። እዞም ሰብኣይ ንነብሶም ተተሓጺቦም ከም ዝሓሙ የእሚኖማ እዮም። ኣብዞም ሰብኣይ ዝተፈላለዩ ሃመማታት ክዘርዎም ወትሩ ንርኢ። ሓደ እዋን ግን ሓደ በዓል ሚድያ ሓጂ ኣሙን ነብሶም ተተሓጺቦም 10,000 ዶላር ንኽህብዎም ተመጻብዑ። ሓጂ ግን ኣይደለዩን። ብዙሓት ሰባት ግን ምስ ለመንዎምን ምስ ደፋፍእዎምን ድሕሪ ነዊሕ ዓመታት፣ ድሕሪ 67 ዓመት ነብሶም ክሕጸቡ ወሰኑ። ኮይኑ ግን ኣብ ዝባኖም ማይ እንትዓርፎም ነብሶም ስሒቶም ወደቑ። ሆስፒታል ተወሲዶም ከዓ ቆርበቶም ክለሓጽ ጀመረ። ብፍጥነት ከዓ እቶም ሓኻይም ንሓጂ ኣሙን ብባንደጅ ሸፈንዎም። ኮይኑ ግና እቶም ዶኳትር ድሕሪ ቁሩብ መዓልቲ ዝረኣይዎ ነገር ዘሕዝን ኮነ። ሓጂ ኣሙን ናይ ቆርበት ካንሰር ተጠቃዒ ኮይኖም ረኸብዎም። ንፈለማ ግዜ ብማይ ካንሰር ዝሓመመ ሰብ ከብሎም ከዓ ክኢሉ። ድሕሪ ነዊሕ ክትትል ድማ እዞም ዶኳትር ጻዕሮም ተሳኺዕሎም ካብቲ ሕማም ካንሰር ኣድሐንዎም። ድሕሪ እዚ ከዓ ካብቲ ዝነበርዎ ወፂኦም ናብ ስሩዕ ህይወት ተመሊሶም ይነብሩ ኣለዉ። ኣብዛ ዓለም ብዙሓት ፍጻመታት ኣለዉ። ብዝተኻእለና መጠን ክነቕርበልኩም ከዓ ናትኩም ሰብስክራይብ፣ ሼር ንደገፍና እዩ እሞ ሃየ ደግፉና። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ተመኔ። ቻው ቻው።